ሰላም፣ ከመይ ጸኒሕኩም? ንሎሚ ሶኒ 26 ሰነ ዝተዳለወ ዕለታዊ ዜና ስፖርት እንሆ። ብፌደሬሽን ቅድድም ብሽክለታ ኤርትራ ተወዲቡ ክካየድ ዝጸንሐ ሻምፒዮን ኤርትራ 2017 ትማሊ ሰንበት ተዛዚሙ። ፈለማ ውድድሮም ዘካየዱ ናይ ንኣሽቱ ማለት ጁኒየርስ ብክልቲኡ ጾታ እዮም። ደቂ ተባዕትዮ 75.76 ኪሎ ሜትር ክሽፍኑ እንከለዉ፣ ደቂ ኣንስትዮ 47.35 ተጓዒዘን። ዓበይቲ ደቂ ኣንስትዮ ኤሊት እውን 75.76 ኪሎ ሜትር ሸፊነን። ኣብ ደቂ ተባዕትዮ ጁኒየርስ ኣብ ዝተኻየደ ቅጽበታዊ ውድድር ቀዳማይ ኣማል ጀማል ካብ ኣስቤኮ፣ ካልኣይ ቢንያም ግርማይ ካብ ኣስቤኮ፣ ሳልሳይ ሳሙኤል ደብረጽዮን ካብ ኣስቤኮ ብምዃን ተዓዊቶም። ኣብ ናይ ደቂ ኣንስትዮ ጁኒየርስ ዝተመዝገበ ውጽኢት ምስ እንርኢ፣ ቀዳመይቲ ኣርሴማ ግርማይ ካብ ደንደን፣ ካልኣይቲ ኣድያም ተስፋኣለም ካብ ዓራግ፣ ሳልሰይቲ ደሴት ኪዳነ ካብ በሪኽ ብምዃን ተዓዊተን። ደቂ ኣንስትዮ ኤሊት ኣብ ዘካየዳ ቅጽበታዊ ውድድር ድማ እዚ ዝስዕብ ውጽኢት ኣመዝጊበን ኣለዋ። ቀዳመይቲ ወጋሕታ ገብረህይወት ካብ ዓራግ፣ ካልኣይቲ ትዕግስቲ ገብረህይወት ካብ ጋና ነፍሒ፣ ሳልሰይቲ ብስራት ገብረመስቀል ካብ ደንደን። ደቂ ተባዕትዮ ናይ ዓበይትን ትሕቲ 23 ዓመት 160.99 ኪሎ ሜትር ክሽፍኑ ተሰሪዑሎም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ድማ ቀዳማይ ሜሮን ኣብርሃም ካብ ኤርተል፣ ካልኣይ ኤልያስ ኣፈወርቂ ካብ ስታርባክስ፣ ሳልሳይ መርሃዊ ቅዱስ ካብ ዳይሜንሽን ዳታ ብምዃን ክዕወት እንከለዉ፣ ኣብ ናይ ትሕቲ 23 ዓመት ከኣ ቀዳማይ ሜሮን ኣብርሃም ካብ ኤርተል፣ ካልኣይ መሓሪ ተስፋጽዮን ካብ ኣስቤኮ፣ ሳልሳይ ዳንኤል ሃይለሚካኤል ካብ ኤርተል ተዓዊቶም። ክቡራት ተዓዘብቲ፣ ንምሉእ ጸብጻብ ናይዚ ኣብ ናይ ጽባሕ ሰሉስ መደብ ስፖርት ተኸታተሉ።